ብሩኻት ናይ እግዚኣብሔር ህዝቢ፣ ሰላም ምስ ነፍሲ ወከፍኩም፣ ብውሽጥን ብደገን፣ ብላዕልን ብታሕትን፣ ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስን ጸጋን ሰላምን እምነትን ይከተልኩም። ሕራይ፣ ከምቲ ልሙድ እምበኣር፣ እግዚኣብሔር ክምህረና ክንጽሊ ኢና። ኣርእስቲ ትምህርትና ግን ቅድሚ ምጽላየይ፣ ርእስኻ ብንጽህና ሓሉ፣ ብሓጢኣተኛታት ወይ ብረሲኣን ኣይትቕናእ። ርእስኻ ብንጽህና ሓሉ ብዝብል ኣርእስቲ ካብ ቃል እግዚኣብሔር ክንመሃር ኢና። ክፍሊ ንባብና ኣብ መዝሙር ዳዊት 73 ክኸውን እዩ። እግዚኣብሔር ክምህረና እዩ እሞ ንጸሊ። እግዚኣብሔር ኣቦ፣ ክብሪ ይግብኣካ እዩ እሞ ነኽብረካ ኣለና። ምስጋና ይግብኣካ እዩ እሞ ነመስግነካ ኣለና። ስግደት ይግብኣካ እዩ እሞ ንሰግደልካ ኣለና። እምነት ይግብኣካ እዩ እሞ ንኣምነካ ኣለና። እግዚኣብሔር ኣምላኽ፣ ሕጂ ድማ ኣነን ኣሕዋተይን እምነትና ብንጽህና ክንሕሉ፣ ረሲኣን ከም ድላዮም እናኸዱ ዝመላለሱ፣ ኣምላኽ ኣምላኽ ዝብሉ ግና ብግብሮም ዝኽሕዱ፣ ናታቶም ሰናይ ምኻድን ብኹሉ መቺእዎም ምምልላስን፣ እግዚኣብሔር ኣይፈርድን ድዩ ኢልና ነዛ ሒዝናያ ዘለና ንጽህቲ እምነት ብጽድቂ ክንመላለስ እናተገባኣና ሰንከልከል ምእንቲ ከይንብልሲ፣ እግዚኣብሔር ካብቶም ቅድሚ ሕጂ ዝሓለፉ ኣቦታትና ተማሂርና ብእምነት ክንጸንዕ ክትድግፈና ይጽሊ ኣለኹ። ጎይታይን ኣምላኸይን፣ በዚ ሓቂ እዚ ድማ ሰንከልከል ዝበሉ፣ እንሆ እምነቶም ከም ከንቱ ገይሮም ዝረኣዩ እንተልዮም፣ በዚ ስብከት እዚ ተመሊሶም ኣብ እምነቶም ክጸንዑ፣ ርእሶም ብንጽህና ክሕልዉ፣ እግዚኣብሔር ኣምላኸይ ብጸጋ ክትድግፎም ኢኻ እሞ የመስግነካ ኣለኹ። ክብሪ ኩሉ ይግብኣካ እዩ እሞ፣ ሽም የሱስ ክርስቶስ ክብሪ ኩሉ ንዓኻ ይኹን። ኣሜን። እግዚኣብሔር ተመስገን ይኹን። ርእስኻ ብንጽህና ሓሉ፣ ብሓጢኣተኛታት ወይ ብረሲኣን ኣይትቕናእ ክብል ነዚ ርእሲ እዚ ዘምረጸኒ እንታይ እዩ እንተኢልኩምኒ፣ መጀመርያ ሓጢኣተኛ ዝብሎ መጽሓፍ ቅዱስ ኣብ ዓለም ዘሎ ሰብ እዩ። ረሲእ ዝብሎ ድማ መጽሓፍ ቅዱስ ኣብ ቤት ኣምላኽ ይመላለስ ኣለኹ፣ ምስ እግዚኣብሔር ኣለኹ፣ እምነት ኣለኒ ዝብል ሰብ ግን ከም ድላዩ እናተመላለሰ ግና ኣይትረፈኒ ኢሉ ድማ ሽም ኣምላኽ ዝጽውዕ ዘደናግር ሰብ፣ ክልተ ዝመንገዱ፣ ገፊሕ ዝጽርጊኡ ወይ ድማ ከም ድላዩ ዝመላለስ፣ ጎይታይ ጎይታይ ዝብል፣ ፍቓድ ኣምላኽ ግና ዘይገብር፣ ኣምላኽ ኣብ ኣፉ ቀረባ ዝኾነ፣ ልቡ ግና ምስ እግዚኣብሔር ዘይኮነ ረሲእ ይብሎ እሞ፣ ንሱ ብዝኸዶ ኣካይዳ እሞ ብኹሉ ኸዓ ክሰልጠሉ እናረኣኻሲ፣ ነታ ብንጽህና እትነብር ህይወትካ ኣብ ዋጋ ዕዳጋ ከይተእትዋ ንምኽሪ ዝኸውን መልእኽቲ እዩ። ከምቲ ኣብ መዝሙር 73 ክነንብቦ ተዳሊና ዘለና፣ ቅድሚኡ ግና ምሳሌ ምዕራፍ 23 ቁጽሪ 17ን 18ን ከምዚ ኢሉ ምዒዱ ኣሎ። ብርግጽ ዓስቢ ኣሎ፣ ትጽቢትካ ኸኣ ከቶ ከንቱ ኣይክኸውንን እዩ እሞ፣ ልብኻ ኩሉ መዓልቲ ፍርሃት እግዚኣብሔር ይሃልዎ እምበር፣ ብሓጢኣተኛታት ኣይቕናእ። ክደግማ እየ፣ ብርግጽ ዓስቢ ኣለዎ፣ ትጽቢትካ ኸኣ ከንቱ ኣይክኸውንን እዩ እሞ፣ ልብኻ፣ ልብኺ ኩሉ መዓልቲ ፍርሃት እግዚኣብሔር ይሃልዎ እምበር፣ ብሓጢኣተኛታት ኣይቕናእ። ሓጢኣተኛታት ከም ድላዮም እናተመላለሱ፣ ብኹሉ ኸኣ ዝሰልጦም እናመሰለ ክኸይድ ከሎ፣ ኣታ ርእስኻ ብጽድቂ፣ ብንጽህና፣ ብሓቂ ክትነብር ንእግዚኣብሔር ፈሪህካ ትመላለስ ሰብ፣ በዞም ሰባት እዚኣቶም ከይትቐንእ። ካልኣይ ከ፣ ብረሲኣን ከኣ ኣይትቕናእ። 73 መዝሙር ዳዊት ከንብቦ እየ። ናይ ኣሳፍ መዝሙር እዩ እሞ ካብ 73 ክሳዕ 81 እንተ ደኣ ርኢኹሞ ናይ ኣሳፍ መዝሙር እዩ። ክሳዕ 83፣ ይቕሬታ፣ ካብ 73 ክሳዕ 83 ዘሎ 11 ምዕራፋትሲ ኣሳፍ ዝዘመሮ መዝሙር እዩ። እዚ ኣሳፍ ዝበሃል ኣብ ቤት መቕደስ ኣገልጋሊ እዩ ነይሩ። ካብቶም ካህናት ሓደ እዩ። ኣብ ቀዳማይ ዜና መዋዕል 25 ብመዝሙርን ብትንቢትን ንኣምላኽ ከገልግልዎ ዳዊት ካብ ዝፈለዮም ኣገልገልቲ እዩ። እዚ ሰብዚ ብንጽህና ርእሱ እናሓለወ ከሎ እቶም ኣብ ምድሪ እስራኤል ዝመላለሱ ግና ፈሪሃ እግዚኣብሔር ዝደርበዩ ከም ድላዮም ዝኸዱ ሰባት ርእዩ፣ ኣነ መንፈሳዊ ምዃነይ ብንጽህና ኣእዳወይ ምሕጻበይ ብፍርሃት እግዚኣብሔር ምምልላሰይ እንታይ ይጠቅም ኢሉ ንርእሱ ኣብ ዋጋ ዕዳጋ ዘእተወ፣ ልቡ ዝተወግአ፣ ዝዓሸወ፣ ብዕሽነቱ ዝተማህረ ሰብ እዩ እሞ እንታይ ይብል እስከ ንስምዓዮ። ብሓቂ ኣምላኽ ንእስራኤል ኢሉ ነቶም ንጹህ ልቢ ዘለዎም ሰናዩ ኢሉ ኣብ መጨረሽታ መደምደምታ ምስ በጽሐ ዝተዛረቦ ዘረባ እዩ። ኣብ ቁጽሪ 27 እንታይ ኢሉ ነይሩ? ስጋይን ልበይን እንተማህመነ እኳ ኣምላኽ ንዘለኣለም ከውሒ ልበይን ክፍለይን እዩ ኢሉ ውሳኔ ምስ ወሰነ ዝዘመሮ ወይ ዝወሰኖ ውሳኔ እዩ። ኣነ ግና ይብል ኣብ ቁጽሪ 2፣ ኣነ ግና ኣእጋረይ ሰንከልከል ንምባል ስጉምተይ ንምንድልሃጽ ቀሪበ ነበርኩ። ክሳዕ ከምዚ በጺሑ። ስለምንታይ? ራህዋ ረሲኣን ምስ ረኤኹ። ኣብቲ ብሓጢኣተኛታት ኣይትቕናእ ኢሉ። ኣብዚ ድማ ራህዋ ረሲኣን ምስ ረኤኹ ንደፋራት ቀናእክሎም። ነቶም ብዕሽነቶም ንእግዚኣብሔር ደፊሮም ዝመላለሱ ሰባትሲ ክቐንኣሎም ከሎ ተረኺቡ። እንታይ እቲ ዘቕንኦ ዘሎ ድማ ክሳዕ ሞቶም ስቓይ የብሎምን። ስግኦም እውን ስቡሕ እዩ እሞ ጸገማ መወቲ የብሎምን። ከም ሰብ እውን ኣይተሰቀዩን። ስለዚ ትዕቢት ከም ስልማት ክሳድ ይኸቦም። ድላዮም ይገብሩ፣ ከም ድላዮም ይኣትዉ፣ ከም ድላዮም ይወፁ። ኣብ ገንዘቦም ይእመኑ፣ ኣብ ቅልጽሞም ይእመኑ፣ ኣብ ስልጣኖም ይእመኑ። ምስ ረኣዮም ተገሪሙ። ግፍዒ ከም ክሳድ ይጉልብቦም፣ ይገፍዑ። ኣዒንቶም ካብ ስብሒ ይወፃ፣ ታዕ ክብሉ ይደልዩ። ሓሳባት ልቦም ይግንፍል፣ ከም ድላዮም ይዛረቡ። ዘረብኦም ዝዓግቶ የብሉን። የላግጹ፣ ብኽፍኣቶም ግፍዒ ይዛረቡ። እረ ካብ ላዕሊ ይዛረቡ፣ ዘይመሰትኦም እግዚኣብሔርሲ ናይ እግዚኣብሔር ወይ ምስ እግዚኣብሔር ወይ ኣፎም ኣልዒሎም ብዛዕባ መላእኽቲ ዝዛረቡ ሰባት ይኾኑ ማለት እዩ። ከምቲ ኣብ ካልኣይ ጴጥሮስ ካልኣይ ምዕራፍ ጠቒስዎ ዘሎ፣ ኣፎም ናብ ሰማይ የልዕሉ ኢሉ፣ መልሓሶም ከዓ ኣብ ምድሪ ይመላለስ። ሓሳቦም ናይ ምድሪ እዩ፣ ኣምላኾም ከብዶም እዩ፣ ክብረቶም ከዓ ኣብ ነውሮም እዩ። ነውሪ ገይሮምሲ ምንም ሕንኽ ዘይብሉ እዮም። ስለዚ ህዝቡ ናብዚ ይምለስ፣ ካብኦም እውን ብዙሕ ማይ ይሰቲ። እቲ ኣማኒ ንእግዚኣብሔር ዝፈርህ ዝነበረ ሰብሲ ናይዞም ሰባት እዚኣቶም ኩነታት ርእዩስ ደድሕሪኦም ክስዕብ እምነቱ ዝድርቡ እውን ኣይተሳእነን ይብል ኣሎ። ኣምላኽ ከመይ ገይሩ ይፈልጥ? ልዑል ከ ፍልጠት ዶ ኣለዎ ይብሉ ኣለዉ። ክሳዕ ክንድዚ ምስ እግዚኣብሔር ይከራኸሩ። ኣፎም ኣውፂኦም ንእግዚኣብሔር ይሓምዩ። እንሆ ረሲኣን እዚኣቶም እዮም። ኩሉ ግዜ ሃዲኦም ሃብቲ ይውስኹ ኣለዉ። ሃብቶም ድማ ካብ መዓልቲ ናብ መዓልቲ፣ ንግዶም ድማ ካብ መዓልቲ ናብ መዓልቲ ይውስኽ። ግርሁ ዘሪኦም ግርሆም ጽቡቕ የፍሪ። ከብቲ ኣጥርዮም ከብቶም ጽቡቓት የፍርያ። ዝሓዝዎ ዘበለ ክሰልጦም፣ ንግዶም ክዕምረሎም ምስ ረኣየ ተገሪሙ። ንሱ ኸዓ እንታይ ኢሉ ሽዑ? ሙሉእ መዓልቲ ተሰቅየ፣ ንግሆ ንግሆ እውን ተቐጺዐ እሞ፣ እምበኣርሲ ንልበይ ብኸንቱ ኣንጽሐ፣ ኣእዳወይ እውን ብንጽህና ሓጺበ። ብንስሓ ኣብ ቅድሚ ኣምላኽ ይቐርብ፣ ንእግዚኣብሔር ከይብድል ይፈርህ። ኣእዳዉ ናብ ሓጢኣት ከይዝርግሕ ድማ ብፍርሃት እግዚኣብሔር ይመላለስ። ክሳዕ ከምኦም ክዛረብ እየ ኢለ እንተዝኸውንሲ ንውሉድ ወለዶ ምጠለምኩ ነይረ እዩ። ደፊሩ ቃል ከውፅእ ቁሩብ ተሪፍዎ ነይሩ። ክሳዕ ኣብዚ ተፈቲኑ። ካብ ቁፅሪ 16 ንኔው ግን ክንሳሕ ከሎ ንርኢ። ከመይ ገይሩ ተነሲሑ? ነዚ ከስተውዕል ምስ ሓሰብኩ ናብ መቕደስ ኣምላኽ ክሳዕ ዝኣቱ። ለካ ኣብ ሓሳባቱ እናተመላለሰ ዘሸግሮ ዝነበረ ሲ መልሲ ኣበይ ረኺብዎ? ናብ እግዚኣብሔር ምስ መፀ፣ ኣብ ቅድሚ እግዚኣብሔር ክፅሊ ምስ ጀመረ፣ ሽም እግዚኣብሔር ክፅውዕ ምስ ጀመረ፣ መፅሓፍ ቅዱስ ቃል ኣምላኽ ከንብብ ምስ ጀመረ። ድሓርከ ካልኣይ መወዳእታኦም እውን ክሳዕ ዘሰብልሲ ኣዝዩ ሽግረን ነይሩ። መጀመርያ ብቃል ኣምላኽ፣ ምኽንያቱ ኣብ መቕደስ ኣምላኽ እንተ ደኣ መፂኡሲ ናይ እግዚኣብሔር ፍቕሪ፣ ናይ እግዚኣብሔር ምሕረት፣ ናይ እግዚኣብሔር ፅድቂ፣ ናይ እግዚኣብሔር ቅድስና፣ ናይ እግዚኣብሔር እሙንነት፣ ናይ እግዚኣብሔር ንፅህና ከሰብህል እዩ። ስለዚ ምስ ኣምላኽ ምዃን ይሕሸኒ ከም ዝብል ፍሉጥ እዩ እሞ፣ እዚ ካብ መቕደስ ወፃኢ ኣብ ኣእምርኡ ዝመላለሱ ዝነበረ እዩ። ነዚ ክሳዕ ዘስተውዕል፣ ነዚ ከስተውዕል ምስ ሓሰብኩ ናብ መቕደስ ኣምላኽ ክሳዕ ዝኣቱ ኣዝዩ ሽግረኒ ነይሩ። እንታይ መወዳእትኦም ከዓ ናይዞም ሰባት እዚኣቶም? ለካ መወዳእትኦም እንተረኣየ ከመይ ኮይኑ? ብርግፅ ኣብ መንደልሃፂ ደው ተብሎም፣ ሸተት ኣብ ዘብል ቦታ ናብ ጥፍኣት ተውድቖም፣ ከመይ ከ ብድንገት ባደሙ፣ ፀነቱ ብስምባድ እውን ተወድኡ ይብለና። ለካ መወዳእትኦም ሲ ሃንደበት ክኸውን እዩ። ድንገት ሰላምን ደሓንን ፅቡቕ ኣሎ እናበሉ ሲ ዘሸግር ነገር ክገጥሞም እዩ። እዚ ብተመክሮ ዝገጠሞ ነገር እዩ እሞ፣ እዚ መንፈሳዊ ሓቂ እዩ፣ ሕጅን ንኹሉ ግዜ። ከም ሕልሚ ድሕሪ ምንቃሕ ንስኻ እግዚኣብሔር ምስ ንቓሕካ ንምስሎም ከምኡ ክትንዕቆ ኢኻ። ንሳቶም ምስ ነቕሑ ንስኻ እውን ምስ ነቓሕካ፣ ንሳቶም ካብ ምዉታት ምስ ተንስኡ ግዲኦም ምስ ዓመፅቲ ክገብሮ እዩ እግዚኣብሔር። ስለዚ ንምስሎም ክንዕቆ እዩ እግዚኣብሔር። ልበይ ምስ መረረ እዩ ክሳዕ ክንድዚ ተመሪሩ። ክርስትያን ምዃኑ ሲ ኣፅሊእዎ። ኣብ ኮላሊተይ ምስ ተወጋእኩ ሓሳቡ ሲ ክሳዕ ክንድዚ ብጓሂ ተመሊኡ፣ ጓሂ ዓለም ሒዝዎ፣ ጓሂ ፅድቂ ዘይኮነ፣ ጓሂ ከም ፍቓድ ኣምላኽ ዘይኮነስ ብዓለም ብዝጉህዮ ጓህያ ጉህዩ፣ ዘየጥረኹ፣ ዘይሃብተምኩ፣ ዘይሓዝኩ፣ ዘይመላእኩ፣ ኣብ ምድሪ ዘይሰለጠኒ ብዝብል ሲ ተፈቲኑ። ዓሸኹ፣ ደንቆሮ እውን ነበሩ። እዚ ብሓቂ ዕሽነት እዩ። ኣብ ቅድሜኻ ከም እንስሳ ኾንኩ። ድሓር ግን ናብ ኣምላኽ ምስ ኣተወ ዝረኸቦ መልሲ ካብ 23፣ ግናኸ፣ ካብ 23፣ ግናኸ ኣነ ኩሉ ግዜ ምሳኻ እየ። ንስኻ ብየማነይቲ ኢደይ ሒዝካኒ። ለካ እግዚኣብሔር ሒዝዎ እዩ ሓጢኣት ዘይገበረ። ለካ እግዚኣብሔር ሒዙኪ እዩ ሓጢኣት ዘይገበርኪ። ዓመፅ ዘይገበርካስ ጸጋ ኣምላኽ ስለ ዝደገፈካ እዩ። ብምኽርኻ ክትመርሓኒ፣ ድሓር እውን ናብ ክብሪ ክትቅበለኒ። ብምኽሪ እግዚኣብሔር ምምልላስ ይሓይሽ። ኣብ ምኽንያቱ ኣብ መወዳእታኻ ምስ እግዚኣብሔር ክትከውን ኢኻ። መወዳእታኻ ግዴኻ ዕጫኻ ምስ እግዚኣብሔር ክኸውን። ኣብ 37 መዝሙር ዳዊት ንጽድቅኻ ድማ ናብ ብርሃን ከውፅኦ እዩ እግዚኣብሔር። እዚ ኣብ 73 ኣንቢበዮ ዘለኹ፣ ኣብ 37 ድማ ተመሳሳሊ ረሲኣን ነቲ ጻድቕ ክዕምጥርዎ ኢሎም ከጨንቕዎ ከለዉ፣ ኣጆኻ ኣይትፍራህ፣ ንእግዚኣብሔር ተጸበ፣ ኣብ እግዚኣብሔር ተማዕቆብ ኢሉ ምኽሪ ክህብ ከሎ ንርኢ። ኣብ 37 ቁጽሪ 35 እንታይ ይብል? ንረሲእ ከም ኣብ ቦታኣ ኣስፋሕፊሓ ዝለምለመት ኦም ብስልጣኑ ርኢኽዎ ኢሉ። ኣብቲ ብሃብቱ ኢሉ 73፣ ኣብዚ ድማ ብስልጣኑ። ምልስ እንተበልኩ ግና ሰኣንክዎ፣ ደሌኽዎ እሞ ኣይረኸብክዎን። ንፍጹም ሰብሲ ጠምቶ፣ እቲ ብንጽህና ዝመላለስ ክርስትያን ግና ጠምቶ፣ ኣስተብህለሉ። ዋላ ንድሕሪት ኪድ ታሪኽ መርምር፣ ዋላ ሕጂ እውን ኣብ ዘመንካ ረኣዮ። እዚ ሰብዚ ዳሕራዩ ሰላም እዩ እሞ ነዚ ቁኑዕ ረኣዮ ይብለኒ። ምድሓን ጻድቃን ግና ካብ እግዚኣብሔር፣ ንሱ ብዘመን ጸገማ መኸወሊኦም እዩ። እግዚኣብሔር ይረድኦምን የናግፎምን፣ እግዚኣብሔር ናብኡ ተጸጊዖም እዮም እሞ ካብ ረሲኣን የናግፎም የድሕኖም ከዓ እዩ። እግዚኣብሔር ተመስገን ይኹን። እምበኣር ኣሕዋተይ፣ ረሲእ ዝብሎ መን እዩ? እቲ ተለቂሑ ዘይመልስ፣ ረሲእ ዝብሎ መን እዩ? እቲ ነቶም ኣብ ውዕለቱ ዝውዕሉ ሰባት ገንዘቦም ዝግብት፣ ኣብ ያዕቆብ ምዕራፍ 5 ጽሒፍዎ ዘሎ፣ ወርቆም መሪቱ፣ ክዳኖም ብልዒ በሊዕዎ፣ ኣብዚ ዳሕሮት መዓልታት ገንዘብ ዝኣከቡ ሰባት፣ ናይቶም ዓጻዶ ውዕለቶም ኣብ መዝገቦም ተረኺቡ ዘእዊ ንሳቶም እዮም። ስለዚ ኣብቲ እምነትካ እምነት ነይርዎም ዝዓለዉ፣ ምስ ሰበ ስልጣናት ኮይኖም፣ ምስ ክፉኣት ሰባት ኮይኖም ዘሸግሩኻ፣ ዘሸግሩኺ፣ ኣብቲ ዘለኻዮ ስፍራ፣ ኣብ ከባቢኻ እንተለዉ እሞ ዝሰለጠሎም፣ ብኹሉ ዝቐንዓሎም እንተመሰለ፣ ነዛ ክርስትናኻ ኣይተቋናጽባ፣ ነዛ እምነትካ ኣይትደርብያ። መወዳእትኦም ሕማቕ ክኸውን ይብለካ ኣሎ። እግዚኣብሔር ግና ብምኽሪ ክመርሓካ እዩ እሞ፣ ንእግዚኣብሔር ምጽባይ ይሕሸካ። ንእግዚኣብሔር ምጽባይ ይሕሸካ። እዚ ሕቶ እዚ ንኣሳፍ ጥራይ ኣይኮነን ገጢምዎ። ኣሳፍ ዝወሰኖ ውሳኔ እንተወሲንካ ግና ክትልምዕ ኢኻ ምስ ኣሳፍ። ትፈልጡ ዲኹም ኣሳፍ እንታይ ከም ዝወሰነ? ብምኽርኻ ክትመርሓኒ፣ ደሓር እውን ናብ ክብሪ ክትቅበለና ኢኻ፣ ክትቅበለኒ ኢኻ። ኣብ ሰማይ ብጀካኻ መን ኣለኒ? ንዓኻ ካብ ረኸብኩስ ኣብ ምድሪ ዝደልዮ የብለይን። እቲ ንሳቶም ኣለዎ እትብሎ ስልጣን ድዩ ሃብቲ፣ ክብሪ ድዩ ሓይሊ፣ ኣብ እግዚኣብሔር ኣሎ እሞ ብእዋኑ ክትረኽቦ ኢኻ። ስለዚ ኣብ እግዚኣብሔር ኣምላኽካ ከም ዘሎ እመን። እቲ ኣብ ቅድሚ ዓይንኻ ሕጂ ዘይረአ ዘሎ ይውዓል ይሕደር፣ ሓደ መዓልቲ ግን ክትረኽቦ ኢኻ። እንተ ዘይረኸብካዮ ግን እግዚኣብሔር ይሕሸካ። እንተ ዘይረኸብካዮ ግን ምስ እግዚኣብሔር ሙማት ይሓይሽ። ስለዚ ኣብ 27 እንታይ ኢሉ? እንሆ ካባኻ ዝርሕቁ ክጠፍኡ እዮም እሞ፣ ካባኻ ብምንዝርና ዝዓልዉ ኩሎም ተጽንቶም። ረሲእ ማለት ካብ እግዚኣብሔር ሸፊቱ ዝመንዘረ፣ መንፈሳዊ ምንዝርና ዘካይድ ማለት እዩ። ንኣይ ግና ናብ ኣምላኽ ምቕራብ ይሕሸኒ። ኩሉ ተግባርካ ምእንቲ ከዘንቱስ እምንቶይ ናብ እግዚኣብሔር ኣምላኽ ገበርኩ እዩ። ስለዚ ተግባር እግዚኣብሔር ከዘንቱ ንሪኦ። ኣብ 74 ይቕጽል ኣሳፍ፣ 75 ንሱ እዩ፣ 76፣ 77፣ 78፣ 79፣ 80፣ 81፣ 82። እዚ ኩሉ ትንቢት ዝተነበዮ፣ ተዛረቦ፣ ዝጸለዮ ኣሳፍ እዩ። ናብ እግዚኣብሔር ምስ ጠበቐ ዝረኸቦ በረኸት እዩ። እዚ ሕቶ እዚ ንኣሳፍ ዝገጠሞ ንኢዮብ ከ ኣይገጠሞን? ገጢምዎ እዩ። ንኤርምያስ ከ ኣይገጠሞን? ገጢምዎ እዩ። እስከ ኢዮብ ምዕራፍ 21 ከነንብብ ኢና። መጽሓፍ ኢዮብ እንታይ ንኢዮብ ከ ዝገጠሞ? ኣብ ምዕራፍ 21 ካብ ቁጽሪ 7፣ ረሲኣን ብህይወት ዝነብሩ ዝኣርጉ፣ ስልጣኖም ድማ ዝብርትዕስ ስለምንታይ ኮን እዩ? ርኢኻ ዘለኻ ኣብ ዓለም ዝነብሩ ሰባት ብዓመጽ፣ ብግፍዒ፣ ብኽፍኣት እናተመላለሱሲ፣ ክርስትያን ነይሮም ከዓ ረሲኣን ካብ እግዚኣብሔር ዓልዮም፣ ምሳኻ ዝበልዑ ዝሰትዩ ዝነበሩ ኣንጻርካ ሸኾንኦም ዘልዕሉልካ ሰባት ሎሚ ዕለቶም ኮይኑ ከም ድላዮም ክዋናጨፉ እንተረኣኻዮም ትግረም ዶ ኾን ትኸውን? ኣይትገረም። ንኹሎም ሕቶኦም ተመሊሹሎም እዩ። ንዓኻ እውን ክምልሸልካ እዩ። ረሲኣን ብህይወት ዝነብሩ ዝኣርጉ ስልጣኖም ድማ ዝብርትዕ ስለምንታይ ኮን እዩ? ዘርኦም ምስኦም ኣብ ቅድሚኦም ይነብር። ሓድጎም ኣብ ቅድሚ ኣዒንቶም እዩ። ኣባይቶም ፍርሃት ዘይብሉ ህዱእ እዩ። ሸቦጥ ኣምላኽ ኣይቀርቦምን። ኣርሕኦም ሰሪሩ ብዘይ ፍረ ኣይተርፍን። ላሞም እውን ከየቆልዐት ትወልድ። ንደቆም ከም መጓሰ የውፍርዎም። ቆልዕኦም ይሰራሰሩ፣ ብኸበሮን ብበገናን ይደርፉ፣ ብቃና ዕንዱር ይሕጎሱ። ንዘመኖም ብጣዕሚ ንብረት የሕልፍዎ። ብቕጽበት ዓይኒ ኸኣ ናብ ሲኦል ይወርዱ። ግናኸ ንኣምላኽ መንገድኻ ክንፈልጥ ኣይንደልን ኢና። ካባና ኣግልስ። እቲ ኩሉ ዝኽእል እነገልግሎ ኸ ንሱ መን እዩ? ናብኡ እንተተማህለልና ኸ እንታይ ክጠቕመና እዩ? ይብሉ ክብል ከሎ ንርኢ። ኣብዚ ብመጠን ደቆም፣ ብመጠን ጥሪቶም እዩ ዝዛረብ ዘሎ። ኣብቲ ዘለኻዮ ድማ ብመጠን ንግዲ፣ ብመጠን ትምህርቶም፣ ብመጠን ስልጣኖም እውን ከም ድላዮም ኣብ ገዝኦም ደርፊ እናተሰምዐ፣ ሓጎስ፣ እልልታ፣ ዳስ እናተተኽለ ክኸዱ ክትሪኦም ትኽእል ኢኻ። ግን መወዳእትኦም ጥፍኣት ከም ዝኾነ እቲ ሕቶ ናይ ኢዮብ እውን ተመሊሹ እዩ። ኣብ ኤርምያስ 12፣ ኤርምያስ 12 ንኤርምያስ እዚ ሕቶ እዚ ኣይገጠሞን ድዩ? እስከ ንርኣዮ። ስለዚ ናይ ኩሉ ሰብ ሕቶ እዩ። ናትካ ሕቶ እዩ። ናተይ ሕቶ እዩ። ግን ኣጆኻ፣ ንጽድቅኻ ናብ ብርሃን ከውጽኦ እዩ እግዚኣብሔር። ኩሉ እትገብሮን እትሓልፎን ዝርስዕ ገፋዒ ኣይኮነን እሞ ኣይትፈተን፣ ኣይትዓሹ፣ ልብኻ ኣይወጋእ። ናይዛ ዓለም እዚኣ መለክዒ ንርእስኻ ኣይትለክዕ። ኣብ ኤርምያስ 12 ቁጽሪ 1፣ ዎ ጎይታይ፣ እንተ ተማጎትኩኻ እኳ ንስኻ ጻድቕ ኢኻ። ምስናይ እዚ እውን ብዛዕባ ፍርዲ ክዛረብ እደሊ ኣለኹ። ጻድቕ ኢኻ፣ ግን ኣብ ፍርዲሲ ከመይ እዩ ትፈራርደኻ? ሕቶ ኣለኒ። እንታይ? ስለምንታይ እዩ መንገዲ ረሲኣን ዝሰልጥ? ስለምንታይ ከ ኩሎም ጠለምትስ ዕድል ዝኾነሎም? ተኸልካዮም እሞ ሱር ሰደዱ፣ ዓበዩ፣ ፍረ እውን ፈረዩ። ንስኻ ኣብ ኣፎም ቀረባ ኢኻ፣ ካብ ኮላሊቶም ግና ርሑቕ ኢኻ። ንስኻ ግና ዎ እግዚኣብሔር ትፈልጠኒ፣ ትርእየኒ፣ ልበይ ከኣ ንዓኻ ከመይ ምዃኑ ትምርምር ኢኻ። ከም ኣባጊዕ ንማሕረዲ ጓትቶም፣ ንመዓልቲ ማሕረዲ እውን ፍለዮም ክብል ከሎ ንርኢ። ገሪምዎ፣ እዚ ሰብ እዚ እውን ሕቶ ኣለዎ። ግን ትፈልጡ ዲኹም እንታይ ከም ዝበለ? ዋላ ይተኸሉ፣ ዋላ ይዓንብቡ፣ ዋላ ይፍረዩ እምበር፣ እግዚኣብሔር ኣብ ኣፎም እዩ ቀረባ እምበር ኣብ ልቦም ቀረባ ኣይኮነን። ኣምላኽ ኣምላኽ እንተበሉ፣ ብግብሮም ግና ዝኽሕድዎ፣ ጎይታይ ጎይታይ እንተበሉ፣ ኣምላኽ ኣምላኽ ኢሎም እንተጠቐሱ፣ መንገዶም ግን ገፋሕ፣ ኣካይድኦም ግን ከም ድላዮም እዩ። ኣብ መክብብ እንታይ ኢሉ? ኣብ መክብብ እንታይ ኢሉ መሲልኩም? ምዕራፍ 8 ካብ ቁጽሪ 10። ከምኡ ኸዓ ረሲኣን ከም እተቐብሩን ናብ ዕረፍቲ ከም ዝኣትዉን ርኤኹ። እቶም ገበርቲ ሰናይ ግና ካብታ ቅድስቲ ስፍራ ረሓቑ፣ ኣብታ ከተማ ኸዓ ተረስዑ። እዚ እውን ከንቱነት ኢሉ። እኩይ ግብሪ ኢሉ ብቕልጡፍ ኣይፍረድን እዩ እሞ፣ ስለዚ ልቢ ደቂ ሰብ እኩይ ንምግባር ብሃቐና መልአ። ሓጥእ 100 ሳዕ እኳ እኩይ እንተገበረ፣ መዓልትታቱ እውን እንተ ኣንውሐ፣ ኣነስ ነቶም ኣብ ቅድሚኡ ዝፈርሁ ፈራህቲ ኣምላኽ ሰናይ ከም ዝኾነሎም ብርግጽ እፈልጥ ኣለኹ። ረሲኣን ግና ኣብ ቅድሚ ኣምላኽ ኣይፈርሁን እዮም እሞ፣ ሰናይ ኣይኮነሎምን። ንመዓልትታቱ እውን ከም ጽላሎት ገይሩ ኣየንውሕን። እሞ እንተዘይተፈርደ ክፍኣት፣ ሓጢኣት እንተዘይተፈርደ፣ ሰብ ግብሩ እናቐጸለ እንተኸደ፣ መወዳእትኡ ብኡ ዝውዳእ ድዩ መሲሉካ? ብኡ ዝውዳእ ድዩ መሲሉካ? እግዚኣብሔር ንኹሉ ናብ ፍርዲ ከምጽኦ እዩ። ንኹሉ እኩይ ኣብ ሕቡእ ኣብ ግልጺ እተገብረ ናብ ፍርዲ ከምጽኦ እዩ። ስለዚ ኣብ መወዳእታ መክብብ 12 ቁጽሪ 13፣ መፈጸምታ ኩሉ ነገር ንስማዕ፣ እዚ ናይ ሰብ ኩልንትና እዩ እሞ ንኣምላኽ ፍርሃዮ፣ ንትእዛዛቱ እውን ሓልዎ። እምበኣርሲ ንኹሉ ግብርን ንሕቡእ ነገር ዘበለን ሰናይ ኮነ ወይስ እኩይ ናብ ፍርዲ ከምጽኦ እዩ ይብለና። እግዚኣብሔር ተመስገነ ይኹን። እምበኣር ኣሕዋተይ፣ እዚ ካብ ፈለጥናሲ እሞ ንሓጢኣተኛታት ግብሮም ልምዓቶም ርኢና ንቐንእ እንተኾይንና ተጋጊና ኣለና። ረሲኣን ራህወኦም ርኢና ንቐንእ እንተኾይንና ተጋጊና ኣለና። እምበኣር ናብ ኣሳፍ ክመልሰኩም፣ መዝሙር ዳዊት 73 ምስ 37። ናይ መከራ ጻድቕ ብዙሕ እኳ እንተኾነ፣ እግዚኣብሔር ግና ካብ ኩሉ መከርኡ የናግፎ እዩ። እምበኣር 37፣ ኣብቲ ሃገር ተቐመጥ፣ እምነት ከኣ ድለ። 37 ቁጽሪ 3፣ ብእግዚኣብሔር ተማዕቆብ፣ ሰናይ ድማ ግበር። ኣብቲ ሃገር ተቐመጥ፣ እምነት ከኣ ድለ። ብእግዚኣብሔር ተሓጎስ፣ ልብኻ ዝደልዮ ንሱ ክህበካ እዩ። መንገድኻ ንእግዚኣብሔር ኣማዕቁቦ፣ ኣብኡ ተወከል፣ ንሱ እውን ከስልጠልካ እዩ። ንሱ ንጽድቅኻ ከም ብርሃን፣ ንፍርድኻ እውን ከም ቀትሪ ከውጽኦ እዩ። ንእግዚኣብሔር ሃዲእካ ተጸበዮ፣ በቲ ብመገዱ ዝሰልጠሉ፣ በቲ ሕሱም ኣቓና ዝፍጽም ሰብ ኣይትኾሪ። እኩያት ክጸንቱ እዮም፣ ንእግዚኣብሔር ዝጽበይዎ ግና ንምድሪ ክወርስዋ እዮም እሞ፣ ኩራ ግደፍ፣ ሓርቆት እውን ሕደግ፣ ኣይተንጸርጽር። እዝስ ናብ እከይ ጥራይ እዩ ዘብጽሕ። ቁሩብ ጸኒሑ እቲ ረሲእ የሎን። ቦትኡ ክትደልዮ ኢኻ፣ ኣይክህሉን ድማ እዩ። ትሑታት ግና ንምድሪ ክወርስዋ እዮም እሞ፣ ብብዝሒ ሰላም ከኣ ደስ ክብሎም እዩ። እምበኣር፣ እዚ እዩ እቲ ሓቂ እሞ፣ በዚ ብፍርሃት እግዚኣብሔር ክንመላለስ፣ እዚ ምርጫና ንግበሮ። ኣብ ቁጽሪ 18 ሕልፍ ኢሉ እንታይ ኢሉ? ቁጽሪ 18 ሕልፍ ኢሉ እንታይ ኢሉ? እግዚኣብሔር ንመዓልታት ንጹሃት ይፈልጠን፣ ርስቶም ከኣ ንዘለኣለም ክነብር እዩ። ብኽፉእ ዘመን ኣይክሓፍሩን፣ ብመዓልታት ጥሜት እውን ክጸግቡ እዮም። ረሲኣን ግና ክጠፍኡ እዮም። ጸላእቲ እግዚኣብሔር ድማ ከም ገጽ ሼኻ እዮም ክበኑ፣ እወ፣ ከም ትኪ ክበኑ እዮም። እቶም ብሩኻት ንሃገር ክወርስዋ፣ እቶም ንሱ ዝረግሞም ግና ክጸንቱ እዮም። ረሲእ ይልቃሕ ኣይመልስን እውን። ጻድቕ ግና ርሕሩሕ እዩ እሞ ይህብ። ስጉምቲ ሰብ ብእግዚኣብሔር ይጸንዕ፣ መንገዱ ኸኣ ባህ የብሎ። እግዚኣብሔር ብኢዱ ይድግፎ እዩ እሞ፣ እንተተዓንቀፈ እኳ ፈጺሙ ኣይክወድቕን እዩ። ንእሽቶ ነበርኩ፣ ኣሪገ ኸኣ እኒኹ፣ ግናኸ ጻድቕ ተሓዲጉን ዘርኡ እንጌራ ክልምኑን ከቶ ኣይረእኹን። ኩሉ መዓልቲ ርሕሩሕ እዩ እሞ የለቅሕ፣ ዘርኡ እውን ብሩኽ እዩ። እግዚኣብሔር ፍርዲ ይፈቱ፣ ንቅዱሳኑ ኸኣ ኣይሓድጎምን፣ ንዘለኣለም ይሕለዉ። ዘርኢ ረሲኣን ግና ይጸንት እዩ እሞ፣ ካብ እከይ ርሓቕ፣ ሰናይ ከኣ ግበር፣ ንዘለኣለም እውን ክትነብር ኢኻ። ጻድቃን ንሃገር ክወርስዋ፣ ኣብኣ እውን ንዘለኣለም ክነብሩ እዮም። ኣፍ ጻድቕ ጥበብ ይዛረብ፣ ልሳኑ ኸኣ ፍርዲ ይነግር። ሕጊ ኣምላኹ ኣብ ልቡ እዩ፣ ስጉምቲ ሰንከልከል ኣይክብልን እዩ። እግዚኣብሔር ተመስገን ይኹን። ስለዚ ብሩኻት ኣሕዋተይ፣ ንእግዚኣብሔር ምፍራህ እዩ። ንሕናን ወለዶናን ክጥጥዕ እንተ ደኣ ኮይኑሲ፣ ኣብቲ ሃገር ዝነብር ብታሪኽ ይኹን ብተመክሮ ረሲእ ክዕንብብ ርኢና ይንፈልጥ ኢና። እቶም ኣብ ዘመን ደርጊ ክዕምፁ፣ ክፍኣት እናገበሩ ኣብ ልዕሊ ቅዱሳን ዝዕምፁ ዝነበሩ ሎሚ ኣበይ ኣለዉ? ዘርኦምን ዓሌቶምን ከ ኣበይ ኣለዉ? ስለዚ ንኣምላኽ ምፍራህ ይሕሸና፣ ምስ ኣምላኽ ምጥባቕ ይሕሸና፣ ብንጽህና ርእስና ንሓሉ፣ ናብ መቕደስ ንእቶ እሞ ንእግዚኣብሔር ነገልግሎ። መወዳእታኦም ርኢና ድማ ብፍርሃት እግዚኣብሔር ክንመላለስ ምርጫና እዚ ይኹን። ዝወደሓንኩም ጎይታ ይባርኩም። ርእስኻ ብንጽህና ሓሉ፣ ብረሲኣን ኣይትቕናእ፣ ብሓጢኣተኛታት ኣይትቕናእ። የሱስ።